ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ቀዳም 9 ሕዳር ሰዓት 9 ምሽት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃነ። ብቐንዲ ነጥብታቱ ክንፍልም። ኔቶ ጸጥታዊ ርግኣት ሩስያን ቻይናን ንምግታእ ጻዕርታቱ ክሕይል ጻውዒት ቀሪቡሉ። ኣብ ኣውስትራልያ ተኸሲቱ ዘሎ ሓደጋታት ባርዕ መሮር ሰብኣዊ ክሳራታት ከወርድ ጀሚሩ። ዒድ መውሊድ ኣነቢ ኣሸሪፍ ናይ 1441 ዓመተ ሂጅርያ ሎሚ 9 ሕዳር ኣብ መላእ ሃገር ብልዑል ማዕረግ ተባዒሉ። ኣብ ከተማ ኣስመራ ኣብ ሰዓት 7 ንግሆ ኣብ ሜዳ ጃምዓ ኣልኹለፋ ራሽዲን ኣብ ዝተኻየደ ላዕለዎት ሰበ ስልጣን መንግስቲ ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን መራሕቲ ሃይማኖት ክርስትና ከምኡውን ምእመናን ምስልምና ዝተረኽብሉ ስነ ስርዓት ኣከባብራ ኣቦ ወንበር ጉባኤ ኣውቃፍ ከተማ ኣስመራ ኣቶ መሓመድ ስዒድ በሺር ኣብ ታሪኽ መውሊድ ኣነቢን ኣብ ዓለም ዘምጽኦ ፍቕርን ሕውነትን ዘተኮረ መደረ ኣስሚዖም። ኣካያዲ ስራሕ ሙፍቲ ኤርትራን ዋና ጸሓፊ ላዕለዋይ ባይቶ ኢፍታእን እስላማዊ ጉዳያትን ሼኽ ሳልም ኢብራሂም ኣልሙኽታር ብወገኖም ነቲ ዕለትን ዝሓቖፎ ረዚን መልእኽትን ብኣብነት ኣሰንዮም ድሕሪ ምግላጽ፣ ጎኒ ጎኒ እቲ መንግስቲ ኤርትራ ካብ ጽባሕ ናጽነት ጀሚሩ ህጻናት መሰላቶም ተሓልዩ ግቡእ ክንክንን ናብዮትን ንኽረኽቡ ዝካየድ ዘሎ ጻዕሪ ብፈሪሃ ፈጣሪ ተኾስኪሶም ንኽዓብዩ ኣብ መዳያት ትምህርትን ብመራኸቢ ብዙሃንን ዝያዳ ክንክንን ክግበረሎም ዘለዎ ጽኑዕ እምነት ገሊጹ። ሼኽ ሳልም ኣብ መወዳእታ ብኣጋጣሚ ዒድ መውሊድ ኣነቢ ኣሸሪፍ ንምሉእ ህዝቢ ኤርትራን ሓይልታት ምክልኻሉን ዮሃና ኢሎም። እቲ ስነ ስርዓት ኣከባብራ ተምሃሮ ኣብያተ ቁርኣን ከተማ ኣስመራ ብዘቕረብዎ ነቲ በዓል ዘንጸባርቕ መዛሙር፣ ግጥምታትን ካልእ መሰናድኦታትን ተሰንዩ ነይሩ። ኣብ ዞባ ደቡባዊ ቀይሕ ባሕሪ ኣብ ምርግጋጽ መሰላት ቆልዑን ምውጋድ ጎዳእቲ ልምድታትን ዝዘተየ መሻርኽቲ ኣካላት መንግስትን ግንባርን ዝተሳተፍዎ ርክብ ብ7 ሕዳር ኣብ ከተማ ዓሰብ ተኻይዱ። ካብ ማእከላይ ቤት ጽሕፈት ሚኒስትሪታት ዕዮን ማሕበራዊ ድሕነትን ሚኒስትሪ ጥዕናን ከምኡውን ሃማደኤ ዝመጹ ሰብ ሞያ ኣብ ጎዳእቲ ልምድታት ብሓፈሻ ምኽንሻብን መርዓ ትሕቲ ዕድመን ድማ ብፍላይ ኣብ ደቂ ኣንስትዮ ዘኸትሎ ጥዕናውን ስነ ኣእምራውን ሳዕቤናትን ሜላታት ኣወጋግድኡን ብመጽናዕቲ ዝተሰነየ ሰፊሕ መብርሂ ሂቦም። ነዚ ዕላማ እዚ ዝሰርሓ ትካላት በብወገነን ከካይዶ ዝጸንሓ ስራሕ ንሃልክን ምብኻን ጸጋታትን ዘቃልዕ ብምዃኑ ኣድማዒ ዕዮ ንምዕማም ዝተዋሃደ ጻዕርታት ክካየድ ብምዝኻር ክሳብ ምምሕዳራት ከባቢ ዝወርዳ ኮሚቴታት ቆይመን ይነጥፋ ምህላወን ከምኡውን ካብ 2020 ክሳብ 2024 ዝዝርጋሕ ስትራቴጂያዊ ውጥን ተዳልዩ ከም ዘሎ ገሊጾም። ግዝያዊ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ናይቲ ዞባ ኣቶ ዮሴፍ ፍስሃየ ብወገኑ ምኽንሻብ ደቂ ኣንስትዮ ንምግታእ ኣብ ምብራኽ ንቕሓት ዘተኮረ ውሁድ ጻዕሪ ኣካላት መንግስትን ሕብረተሰብን ከም ዘድሊ ብምጥቃስ ቆይመን ዘለዋ ኮሚቴታት ስርሐን ብትግሃት ክዓያ ጸዊዑ። ብኻልእ ወገን ኣብ ምእላይ ተምሃሮን ቆልዑን ዝነጥፉ ካብ መላእ ኣብያተ ትምህርቲ ናይቲ ዞባ ንዝተወከሉ መምህራንን ተምሃሮን ኣብ ምርግጋጽ መሰላት ቆልዑ ዝሕግዝ ኣስተምህሮ ከም ዝተዋህበ ወኪል ኤሪና ሓቢሮም። ኣብ ንኡስ ዞባ ሰንዓፈ ዝበጽሐ ዝራእቲ ካብ ጸያቕ ማዕጺድ ንምድሓን ካብ 22 ጥቅምቲ ጀሚሩ ብምትሕብባር ህዝቢ፣ ሓይልታት ምክልኻል፣ ተምሃሮን ሰራሕተኛታት ትካላት መንግስትን ብወፈራ ይዕጸድ ኣሎ። እቲ ወፈራ ኣብ ምምሕዳራት ከባቢ ማይተራ፣ ቢሓት፣ ፎርቶ፣ ምራራ፣ ሩባ ናጻ፣ መዝባ፣ ዝግፈት፣ ጨጓሮ፣ ዓዲ ሸሖ፣ ስርሓ፣ ዓዲ በጊዕ፣ ሓኪርን መጠራን ከም ዝተኻየደ ክኢላ ልምዓት ቡቕሊ ኣብ ንኡስ ዞባ ሰንዓፈ መንእሰይ ዑቕባይ መብራህቶም ሓቢሩ። ዛጊት ን15 መዓልታት ብዝተኻየደ ወፈራ ዓጺድ ልዕሊ 5000 ሄክታር ስገም፣ ስርናይ፣ ሓንፈጽን ጣፍን ከም ዝተዓጽደ፣ እዚ ድማ 85 ሚእታዊት ከም ዘጠቓልል ብተወሳኺ ኣብሪሁ። ወፋሮ ብወገኖም ኣብቲ ስራሕ ዝረአ ዘሎ ስሉጥነት ኣቐዲሙ ናይ ዝተኻየደ ጽፉፍ ምድላዋት ውጽኢት ከም ዝኾነ ሓቢሮም። ኣብ ንኡስ ዞባ ሰንዓፈ ሎሚ ዓመት 11 ዓይነት ኣዝርእቲ ዘጠቓልል 10,000 ሄክታር ከም ዝተዘርአ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የረድእ። ዝኽሪ መበል 40 ዓመት ምምስራት ሃማደኤ ኣብ ዝተፈላለዩ ከባቢታት ሃገር ብዝተፈላለየ መደባት ይጽንበል ኣሎ። ነቲ ጽምብል ምኽንያት ብምግባር ኣብ ንኡስ ዞባታት ላዕላይ ጋሽ፣ ሻምብቆን ኣቑርደትን ማእቶታዊ ንጥፈታትን ካልእ ኣነቓቓሒ መደባትን ከም ዝተሰላሰለ ወኪላት ኤሪና ሓቢሮም። ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ፣ ጉዳይ ምርግጋጽ መሰላትን ማዕርነትን ደቂ ኣንስትዮ ኣብ ልምዓታዊ መደባት ብዘርእዮ ዘለዋ ዓጸፋ ስራሕ ከም ዝተደርዐ ብምጥቃስ፣ ጉዕዞ 40 ዓመት ሃማደኤ ንጽንዓትን ተወፋይነትን ደቂ ኣንስትዮ ኤርትራ ዘንጸባርቕ ምዃኑ ገሊጻ። እዚ ከምዚ ኢሉ እንከሎ፣ ቤት ጽሕፈት ሃማደኤ ኣብ ንኡስ ዞባ ናቕፋ ውዳቤኡ ብምሕያል ዝተወጠኑ መደባት ልምዓት ብጽፈትን ብቕዓትን ንምትግባር ዝዘተየ ርክብ ኣካይዱ። ሓላፊት ቤት ጽሕፈት ወይዘሮ ራየት ዑስማን፣ ኣብ ንቕሓት ዝተመርኮሰ ውዳቤ ደቂ ኣንስትዮ ዝተጨበጠ መኽሰባት ንምዕቃብን ኣብ መስርሕ ዘጋጥሙ ብድሆታት ንምስጋርን ኣገዳስነቱ ልዑል ምዃኑ ብምጥቃስ፣ ድሑር ልምድታት ንምውጋድን መደብ ምጥፋእ መሃይምነት ንምዕዋትን ዕቱብ ጻዕሪ ይካየድ ከም ዘሎ ሓቢራ። ነበርቲ ምምሕዳር ከባቢ እንጅሓይ ንኡስ ዞባ ተሰነይ ኣብ እዋን ክራማት ክኽሰቱ ዝኽእሉ ተመሓላለፍቲ ሕማማት ከም ዓሶ፣ ውጽኣትን ካልኦት ኣራሰንቲ ሕማማትን ንምክልኻል ወፈራ ጽሬት ኣካይዶም። ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብ እዋን ክራማት ተመሓላለፍቲ ሕማማት ከም ዝቀላቐሉ ብምብራህ፣ ንምክልኻሎም ጽሬት ከባቢ እቲ ቀዳማይ ምርጫ ምዃኑ ስለ ዝኣመኑ ነቲ ወፈራ ከም ዝወደቡ ገሊጾም። ምምሕዳር ከባቢ እንጅሓይ ኣብ ዶብ ብምህላዋ ንዶብ ሰገር ተመሓላለፍቲ ሕማማት ቅልዕቲ ምዃና ዝሓበሩ ወሃብቲ ርእይቶ፣ እቲ ወፈራታት ነዚ ንምግታእ ዝዓለመ ከም ዝኾነ ሓቢሮም። ብተመሳሳሊ ነበርቲ ከተማ ተሰነይ ኣብ ቀጽሪ ሆስፒታል ተመሳሳሊ ወፈራ ጽሬት ከም ዘካየዱ ወኪል ኤሪና ሓቢሩ። ገዲም ተጋዳላይ መሓመድ ኣድም ኣሕመድ ሻግራይ ብዘጋጠሞ ሕማም ኣብ ውሽጢ ሃገርን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ፣ ሎሚ 9 ሕዳር ኣብ መበል 67 ዓመት ዕድሚኡ ተሰዊኡ። ኣብ ወርሒ ታሕሳስ 1968 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1970 ናብ ህዝባዊ ሓይልታት ሓርነት ኤርትራ ዝተጸንበረን ገዲም ተጋዳላይ መሓመድ ኣድም፣ ክሳብ ዕለተ ናጽነት ብዝተፈላለየ ኣሃዱታት ተዋጋኢ ሰራዊት ካብ ተራ ክሳብ መራሒ ክፍለ ሰራዊት፣ ድሕሪ ናጽነት ድማ ክሳብ 1994 ኣብ ሚኒስትሪ ምክልኻል ናብ ሚኒስትሪ ዞባዊ ምምሕዳራት ድሕሪ ምቕያሩ ድማ ኣብ ምምሕዳራት ዞባ ጋሽ ባርካን ሰሜናዊ ቀይሕ ባሕርን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ መሓመድ ኣድም ኣሕመድ ሻግራይ ኣቦ ሰለስተ ውሉዳት እዩ። ስነ ስርዓት ቀብሩ ድማ ጽባሕ 10 ሕዳር ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ዞባዊ ምምሕዳራት ብመስዋእቲ ገዲም ተጋዳላይ መሓመድ ኣድም ኣሕመድ ሻግራይ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቃልስቱን ጽንዓት ይምነ። ዝኸበርኩም ተዓዘብትና፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ኣብ ማሊ ብ8 ሕዳር ኣንጻር ሽበራውያን ዕጡቓት ዝካየድ ወተሃደራዊ ስርሒታት ክሕይል ዝጽውዕ ሰፊሕ ሰላማዊ ሰልፊ ተኻይዱ። እቲ ሰልፊ ውሑድ መዓልታት ድሕሪ እቲ ኣብታ ሃገር ዝተኻየደን ብውሕዱ ህይወት 50 ወተሃደራት ዝቐዘፈን ሽበራዊ መጥቃዕቲ እዩ ዝካየድ ዘሎ። ኣብቲ ኣብ ርእሰ ከተማ ባማኮ ዝተወደበ ሰላማዊ ሰልፊ፣ መንግስቲ ሽበራውያን ንምድምሳስ ዘካየዶ ወተሃደራዊ ወፍሪ ከሐይሎ ጻውዒት ቀሪቡ። ሽበራዊ ጉጅለ ዳዕሽ ሓላፍነት ናይቲ ዝሓለፈ ሰሙን ዝተኻየደ መጥቃዕቲ ከም ዝወሰደ ዝሕብሩ ጸብጻባት፣ ኣብ ልዕሊ ሰራዊት ማሊ ካብ ዝተኻየደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ምዃኑ ኣረዲኦም። እቲ ሽበራዊ ፍጻሜ ልዕሊ 7 ዓመታት ኣቑጺሩ ዘሎ ጸጥታዊ ቅልውላው ማሊ እናኸ ይመጽእ ከም ዘሎ ዝሕብር ምዃኑ ናይ ቀረባ ተዓዘብቲ የረድኡ። ነቲ ኣብ 2012 ኣብታ ምዕራብ ኣፍሪቃዊት ሃገር ዝተኻየደ ቅልውላው ንምህዳእ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝሕበር። ኪዳን ሰሜን ኣትላንቲክ ኔቶ ካብ ሩስያን ቻይናን ክመጽእ ይኽእል እዩ ንዝበሎ ጸጥታዊ ስግኣት ንምግታእ ጻዕርታቱ ከሐይል ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ጸዊዑ። ፖምፔዮ ብ9 ሕዳር ኣብ ከተማ በርሊን ጀርመን ኣብ ዝሃቦ መግለጺ፣ ስግኣት ናይተን ሃገራት እናዓበየ ይመጽእ ከም ዘሎ ብምሕባር፣ ኣባል ሃገራት ኔቶ ጥምረተን ከደንፍዓ ኣዘኻኺሩ። ጸሓፊ ጉዳያት ወጻኢ ማይክ ፖምፔዮ ነዚ ጻውዒት እዚ ዘቕርብ ዘሎ፣ ፕሬዚደንት ፈረንሳ ማኑኤል ማክሮን ኩሉ መዳያዊ ዓቕምን ጽልዋን ኔቶ እናተዳኸመ ይመጽእ ከም ዘሎ ኣብዚ ሳልስቲ እዚ ድሕሪ ዝሃቦ መግለጺ እዩ። ጸሓፊ እቲ ኪዳን ዝርከብዎም መራሕቲ ኣባላት ኔቶ፣ ኔቶ ውሕስነት ጸጥታ ኣባል ሃገራት ምዃኑ ብምሕባር፣ ብፕሬዚደንት ማክሮን ዝተዋህበ መግለጺ ነጺጎሞ እዮም። ኣሜሪካ ሓያሎ ኣባል ሃገራት ኪዳን ሰሜን ኣትላንቲክ ኔቶ ክኸፍልኦ ዝግበአን ባጀት ምክልኻል ይኸፍላ ከም ዘየለዋ ብምጥቃስ፣ ነቲ ኪዳን እትገብሮ ገንዘባዊ ወጻኢ ከተቋርጾ ከም እትኽእል እያ ተጠንቅቕ ጸኒሓ። በዚ ድማ ፊናንሳዊ ሓይሊ ናይቲ ኪዳን ከይዳኸም ስግኣት ከም ዝጸንሐ ናይ ቀረባ ተዓዘብቲ ይገልጹ። ብዘይካዚ ኣብ መንጎ ኣባል ሃገራት ዘሎ ጂኦፖለቲካዊ ፍልልያት በብእዋኑ እናገፍሐ ክመጽእ ምጽንሑ ተንተንቲ የረድኡ። ኣብዚ ቅንያት እዚ ኣብ ሰፊሕ ክፋል ኣውስትራልያ ተኸሲቱ ዘሎ ሓደጋታት ባርዕ መሮር ሰብኣዊ ክሳራታት ከውርድ ድሕሪ ምጅማሩ መንግስቲ ናይ መጠንቀቕታ መልእኽቲ ኣመሓላሊፉ። በቲ ሓደጋ ዛጊት ሰለስተ ሰባት ከም ዝሞቱ ዝሓበራ ማዕከናት ዜና ኣብ ክፍለ ሃገር ዌልስን ኩዊንስላንድን ናይ መጠንቀቕታ መልእኽቲ ከም ዝተመሓላለፈ ኣረዲአን። እቲ ባርዕ የስፋሕፍሕ ብምህላው ነበርቲ ናብ ውሑስ ቦታ ክግዕዙ እዩ መዘኻኸሪ ቀሪቡ ዘሎ። በቲ ሓደጋ ብውሕዱ 150 ኣባይቲ ከም ዝተቓጸለን ዓሰርተታት ኣሽሓት ሄክታር ጫካ ከም ዝተሃሞኸን ጸብጻባት ገሊጾም። ብውሕዱ 90 ባርዓት ተኸሲቱ ከም ዘሎ ዝገልጹ ሰብ መዚ ኣውስትራልያ ንምቁጽጻሩ ኣሽሓት ሰራሕተኛታትን ብርክት ዝበላ ሄሊኮፕተራትን ተዋፊሮም ከም ዘለዉ ኣፍሊጦም። ይኹን እምበር እቲ ዛጊት ጠንቁ ዘይተነጸረ ባርዓት ክግታእ ከም ዘይተኻእለ ተፈሊጡ ኣሎ። ኣብ ኣውስትራልያ ክሊማዊ ምምዝባል ዝጠንቁ ተደጋጋሚ ሓደጋታት ባርዕ መሮር ከም ዝኽሰት ብሰንኩ ድማ ሰብኣውን ኣከባቢያውን ክሳራታት ከም ዝወርድ ጸብጻባት ይገልጹ። ሰሜን ኮርያ ምስ ኣሜሪካ ዲፕሎማስያዊ ዝርርብ ከተካይደሉ እትኽእል ዕድል እናጸበበ ይመጽእ ከም ዘሎ ሓቢራ። ፕሬዚደንት ዶናልድ ትራምፕ ኣብ ጉዳይ ሓውሲ ደሴት ኮርያ ክኽተሎ ምዃኑ ዝገለጾ ሓድሽ ዲፕሎማስያዊ ሜላ ዛጊት ዝኾነ ኣንፈት ከም ዘይብሉ ዝጠቐሰት ሰሜን ኮርያ ምስ ምንዋሕ ግዜ ዓቕላ እናተጸንቀቐ ይመጽእ ከም ዘሎ ኣፍሊጣ። መራሕቲ ኣሜሪካን ሰሜን ኮርያን ዲፕሎማስያዊ ዝርርብ ሓውሲ ደሴት ኮርያ ንምብርባር ክሰርሑ ኣብ ዝሓለፈ ወርሒ ሰነ እኳ እንተተሰማምዑ ዛጊት ከም ዘይተተግበረ ጸብጻባት ይጠቕሱ። ክልቲኦም መራሕቲ ኣብ ወርሒ ለካቲት 2019 ኣብ ቪየትናማዊት ከተማ ሃኖይ ድሕሪ ዘካየድዎ ዘይዕዉት ርክብ ጉዳይ ሓውሲ ደሴት ኮርያ ተንጠልጢሉ ከም ዘሎ ይፍለጥ። ኣሜሪካን ሰሜን ኮርያን ነቲ ቅልውላው ንምህዳእን ዲፕሎማስያዊ ዝምድነአን ንምምሕያሽን ኣብ ዝሓለፈ ዓመት ርክብ ድሕሪ ምጅማረን ጉዳይ ሓውሲ ደሴት ኮርያ ዝሓሸ ኣንፈት ሒዙ ምጽንሑ ናይ ቀረባ ተዓዘብቲ ይሕብሩ። ቱርኪ ቀይዳቶም ንዝጸንሐት ኣባላት ዳዕሽ ካብ ዝመጽእ ሰሙን ነናብ ሃገሮም ክትሰዶም ምዃና ኣፍሊጣ። ብመሰረት ሓበሬታ ሚኒስትሪ ውሽጣዊ ጉዳያት ቱርኪ ኣብታ ሃገር ዛጊት ቁጽሮም ብልክዕ ዘይተገልጸ ኣባላት እቲ ሽበራዊ ጉጅለ ተኣሲሮም ከም ዘለዉ ካብ ሶኒ 11 ሕዳር ድማ ነናብ ዓዶም ክስደዱ ምዃኖም ተፈሊጡ ኣሎ። ቱርኪ ነቶም ቀይዳቶም ዝጸንሐት ኣባላት ዳዕሽ ክትፍንዎም ምዃና ድሕሪ ምሕባራ ሃገራት ኤውሮጳ ተቃውሞአን ከም ዝገለጻ ይፍለጥ። እተን ሃገራት ዜግነት ናይቶም ምስ ዳዕሽ ዝተጸንበሩ ዜጋታተን ኣቐዲመን ከም ዝሰረዝኦ እኳ ይግለጽ እንተሎ፣ ቱርኪ ግና ናብ መበቆል ሃገሮም ካብ ምስዳድ ከም ዘይትቑጠብ ሓቢራ ኣላ። ሓያሎ መንእሰያት ኤውሮጳ ኣቐዲሞም ምስ ሽበራዊ ጉጅለ ዳዕሽ ከም ዝተጸንበሩ ዝጠቕሱ ጸብጻባት ኣብታ ኣህጉር ጸጥታዊ ስግኣት ክፈጥሩ ምጽንሖም የረድኡ። እዞም ቱርኪ ነናብ ሃገሮም ክትሰዶም ምዃና ትገልጾም ዘላ ኣባላት ዳዕሽ እውን ኣብ ኤውሮጳ ተወሳኺ ጸጥታዊ ስግኣት ከይፈጥሩ ስግኣት ከም ዘሎ እዮም ተንተንቲ ዝገልጹ። ህንድን ፓኪስታንን ንሃይማኖታዊ ንግደት ካብን ናብን ዶባተን ምንቅስቓስ ዜጋታት ከፍቅዳ ዝኣተዎ ስምምዕ ሎሚ 9 ሕዳር ተግባራዊ ኮይኑ። በዚ መሰረት ኣሽሓት ህንዳውያን ምእመና ሲኽ ንዓመታዊ ንግደት ናብ ፓኪስታን ክሰግሩ ከም ዝወዓሉ ማዕከናት ዜና ኣቃሊሐን። ህንዲ ንእተመሓድሮ ክፋል ዞባ ካሽሚር ተዋሂቡ ንዝጸንሐ መሰል ርእሰ ምሕደራ ኣብ ዝሓለፈ ወርሒ ነሓሰ ድሕሪ ምስራዛ፣ ዝምድና ክልቲአን ሃገራት መሊሱ ከም ዝሸሓከረ፣ ካብን ናብን ዶባት ንዝካየድ ምንቅስቓስ ዜጋታት ከም ዝኸልከላን ይዝከር። ይኹን እምበር፣ እተን ሃገራት ከም ኣካል ምምሕያሽ ዝምድናታት ብምኽንያት ሃይማኖታዊ ንግደት ንዝግበር ምንቅስቓስ ከፍቅዳ ዝሓለፈ ወርሒ ጥቅምቲ ከም ዝተሰማምዓ ይግለጽ። እቲ ስምምዕ ውሑስ ምስ ዝኸውን ዲፕሎማስያዊ ዝምድነአን ንምምሕያሽ ባይታ ከጣጥሕ ከም ዝኽእል ናይ ቀረባ ተዓዘብቲ የረድኡ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ሰለስተ ግዜ ኲናት ከም ዝገጠማን እቲ ዶባዊ ጉዳይ ገና ሰላማዊ መዓልቦ ከም ዘይረኸበን ይግለጽ። ንሎምሸት ዝተዳለወ ሓፈሻዊ ዜና በዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ ለይቲ።